ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ርሑስ ዒድ ኣልፈጥር ኣልሙባረክ እናተመነና፣ ንሎሚ ዓርቢ 21 ሚያዝያ ፍርቂ መዓልቲ ንፈለማ ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ዒድ ኣልፈጥር ኣልሙባረክ ኣብ መላእ ሃገር ብልዑል ድምቀት ተባዒሉ። ኣብ ንኡስ ዞባ ጋላ ነፍሒ ኣብ ተራ ትሕተ ቅርጺ ኣብ መስርሕ ምምሃርን ምስትምሃርን ዝዘተየ ርክብ ተኻይዱ። ኣብ ስልከ ንኡስ ዞባ ፎሮ እትርከብ መደበር ጥዕና ኣብ ምክልኻል ሕማማት ዓቢ ኣስተዋጽኦ ትገብር ኣላ። ብጉዳይ ደሴት ታይዋን ኣንጻር ሃገሩ ዝቐርብ ዘሎ ክስታት ካብ ክውንነትን ሓቅን ዝረሓቐ እዩ ክብል መንግስቲ ቻይና ገሊጹ። ኣብ ማሊ ሽበራውያን ብዘካየድዎ ናይ ድብያ መጥቃዕቲ ሓለቓ ስታፍ ቤት ጽሕፈት ፕሬዚደንት ተቐቲሉ። ፕሬዚደንት ኪዩባ ሚጉኤል ዲያዝ ካኔ ንዝመጽእ 5 ዓመታት ፕሬዚደንት ኮይኑ ክቕጽል ብባይቶ እታ ሃገር ተመሪጹ። ናብ ዝርዝሩ ክንሰግር፣ ዒድ ኣልፈጥር ኣልሙባረክ ሎሚ ኣብ መላእ ሃገር ብልዑል ማዕረግ ተኸቢሩ። ኣብ ከተማ ኣስመራ ናይ ዝተኻየደ ስነ ስርዓት ትሕዝቶ ብመልክዕ ጸብጻብ ተዳልዩ ኣሎ። ዮናስ ኣብርሃም ከቕርቦ እዩ። ዒድ ኣልፈጠር ኣልሙባረክ ናይ 1444 ህጅርያ ሎሚ 21 ሚያዝያ ኣብ መላእ ሃገር ብልዑል ድምቀት ተባዒሉ። ኣብ ኣስመራ ኣብ ዝተኻየደ ስነ ስርዓት ብኣሽሓት ዝቑጸሩ ምእመናን ኣብ ከከባቢኦም ካብ ዝርከባ መሳጊድ ናብ ሜዳ ባሕቲ መስከረም ምስ ተኣኻኸቡ፣ ብመሪሕነት ሙፍቲ ኤርትራ ክቡር መውላና ሸኽ ሳልም ኢብራሂም ኣልሙኽታር ዝተመርሐ ሰላት ዒድ ኣብጺሖም። ኣብቲ ብኤሪ ቲቪን ድምጺ ሓፋሽ ኤርትራን ብቐጥታ ዝተፈነወ መደብ፣ ሙፍቲ ኤርትራ ክቡር መውላና ሸኽ ሳልም ኢብራሂም ኣልሙኽታር ኣብ ዘስምዕዎ መደረ፣ ንሃይማኖታዊ፣ ማሕበራውን ሰብኣውን ትርጉም ዒድ ብሰፊሑ ኣብሪሆም። ዒድ መዓልቲ ሓጎስ፣ ፍቕሪ፣ ምቅርራብን ምትሕግጋዝን እዩ ዝበሉ ሸኽ ሳልም፣ ምእመናን ነቲ ኣብ ወርሒ ረመዳን ዝተኸተልዎ ሰናይ ተግባራትን ልምድታትን ኣካል ዕለታዊ ህይወቶም ገይሮም ክቕጽልዎ፣ ብፍቕርን ምክብባርን ክመላለሱ፣ ከምኡውን ብሃይማኖትን ክብርታት ሕብረተሰብን ግናያት ካብ ዝኾኑ ወልፍታት ክርሕቁ ተላብዮም። فيا عباد الله، هذا عيدكم فابتهجوا وتزاوروا وتواصلوا، فإن في ذلك المحبة والألفة. أحسنوا إلى الفقراء حتى لا يسألوا الناس يوم العيد. إن هذا اليوم هو يوم المرحمة، يوم المحبة، يوم المودة، يوم الصلة، يوم الإحسان، يوم التكافل. فالعيد مع معانيه الدينية فإنه يشتمل على المعاني الإنسانية والاجتماعية. ሸኽ ሳልም ኣስዒቦም፣ ዒድ ኩሉ ክሕጎሰሉ ስለ ዝግባእ፣ ንስኡናትን ጽጉማትን ምሕጋዝ፣ ደሃይ ሓድሕድ ምግባርን ሰናይ ምንዮት ምግላጽን ካብ ክብርታት ዒድ ምዃኑ ገሊጾም። فإن العيد الحقيقي هو الذي يشعر الفرد بالرضا، وذلك عندما يرى الفرحة تعم كل بيت وتشمل كل فرد دون تمييز بين فقير وغني أو صغير وكبير، وعندما تمتد الأيادي السخية بما آتاها الله لمساعدة ودعم الفقراء، لا سيما الأيتام. ተሳተፍቲ ኣብ ዝሃብዎ ርእይቶ፣ ሃይማኖታዊ በዓላትና ከም ህዝቢ መርኣያ ምትሕግጋዝና፣ ምክብባርናን ምንብባርናን ስለ ዝኾነ፣ ብግቡእ ክኹስኮስ ከም ዝግብኦ ብምሕባር፣ ሃገርና ሰላማን ሉዓላውነታን ተዋሒሱ፣ በዓላትና ብሰላም ክንጽንብል ንዘኸኣሉና ሓለውቲ ወሰን ምዑታት ሓይልታት ምክልኻል ኤርትራ ክብርን ሞጎስን ይኹኖም ኢሎም። ኣብቲ ኣጋጣሚ ሚኒስተራት ዝርከብዎም ሰበ ስልጣን መንግስቲ፣ ከምኡውን ኣብ ኤርትራ ዝመደበሮም ዲፕሎማሰኛታት ተሳቲፎም ነይሮም። ትሕተ ቅርጺ ኣብያተ ትምህርቲ ኣብ መስርሕ ምምሃርን ምስትምሃርን ዓቢ ተራ እዩ ዘለዎ። ስለ ዝኾነ፣ ኣብ ንኡስ ዞባ ጋላ ነፍሒ ኣብዚ መዳይ እዚ ዝዘተየ ርክብ ተኻይዱ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ነዘዳለዎ ትሕዝቶ ንግስቲ ኣዜብ ብርሃነ ከተቕርቦ እያ። ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ ትሕተ ቅርጺ ኣብያተ ትምህርቲ ኣብ መስርሕ ምምሃርን ምስትምሃርን ዝዘተየ ርክብ ብ20 ሚያዝያ ኣብ ዓዲ ጓዕዳት ተኻይዱ። ኣብቲ ወከልቲ ጨንፈር ትምህርቲ፣ ርእሰ መምህራንን መምህራንን ከምኡ እውን ወከልቲ ሃገራውያን ማሕበራት ዝተረኸብሉ ዘተ፣ ሓላፊ ትምህርቲ ኣብ ንኡስ ዞባ ጋላ ነፍሒ መምህር ዳንኤል ሰሎሙን ኣብ ዘስምዖ ቃል፣ እቲ ዕላማ ኣብያተ ትምህርቲ ዘለወን ትሕተ ቅርጽን ጽልዎን ኣብ መስርሕ ምምሃርን ምስትምሃርን ብምግምጋም ንዝቐርብ ርእይቶታት ኣብ ባይታ ንምትግባር ከም ዝኾነ ገሊጹ። ሓላፊ ስነ ምምህርና መምህር ዘወንጌል ሓጎስ ብጊድኡ፣ ኣብቲ ንኡስ ዞባ ዝርከባ ኣብያተ ትምህርቲ ዝበዝሓ ነዊሕ ዕድመ ዘቑጸራ ስለ ዝኾና፣ መምሃሪ ክፍልታት፣ ኣብያተ ንባብ፣ ኣብያተ ጽሕፈት፣ ዓይኒ ምድርን ቀጽርን እርጋን ከም ዘለዎ ብምብራህ፣ ኣብ ምጽጋኑ ዘሎ ሕጽረታት ኣብ ምምላእን ተሳታፍነት ኮም ንምዕባይ ዝሕግዝ መዛተዪ ዛዕባ ኣቕሪቡ። ተሳተፍቲ ኣብ ዝቐረበ ዛዕባ ድሕሪ ዘካየድዎ ዘተ፣ ተራን ኣበርክቶን ወለዲ ንምዕዛዝ ካብኦም ዝሕተት ክገብሩ ዘለዎም ድልውነት ኣረጋጊጾም። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ድማ፣ ኣመሓደርቲ ከባቢ፣ ህዝብን መንግስትን ዘሰከሞም ሓላፍነት ተረዲኦም፣ መደባት ትምህርቲ ንምዕዋት ጻዕርታቶም ከሐይሉ ኣተሓሳሲቡ። ኣብ ዓመተ ትምህርቲ 2021 2022 ኣብ ንኡስ ዞባ ጋላ ነፍሒ መጠን ምሕላፍ ኣብ መባእታ 92.6 ሚእታዊት፣ ኣብ ማእከላይ ደረጃ 82.3 ሚእታዊት፣ ኣብ ካልኣይ ደረጃ ድማ 76.7 ሚእታዊት ከም ዝነበረ ሰነዳት የነጽሩ። ኣብ ከተማ ከረን እትርከብ ቤት ትምህርቲ ጽሙማን ናብ ማእከላይ ደረጃ ምዕባያ ኣብ ሓምሻይ ክፍሊ ዘቋረጹ ዝነበሩ ተምሃሮ ንክቕጽሉ ባብ ከም ዘርሓወ ተሓቢሩ። ወኪል ኤሪና ሃብተ ገርጊሽ ተስፋማርያም ብመልክዕ ጸብጻብ ነዘዳለዎ ትሕዝቶ ኣማኑኤል ገብራይ ከቕርቦ እዩ። ኣሕዳሪት ቤት ትምህርቲ ጽሙማን ከረን ናብ ማእከላይ ደረጃ ምዕባያ ትምህርቶም ኣብ መባእታ ከቋርጹ ክግደዱ ዝጸንሑ ጽሙማን ተስፋ ዘስንቕ ምዃኑ ተገሊጹ። ጽሙማን ናይ መባእታ ትምህርቶም ምስ ወድኡ ክቕጽሉ ዝኽእሉ ዕድል ስለ ዘይነበረ፣ ዝበዝሑ ከቋርጹ ምጽንሖም ዝሓበረ ርእሰ መምህር እታ ቤት ትምህርቲ መምህር ተስፋብርሃን ሃንሾ፣ ሚኒስትሪ ትምህርቲ ነቲ ጉዳይ ብዕቱብ ጠሚቱ፣ ሎሚ ዓመት ናብ ማእከላይ ደረጃ ክትሰጋገር ከም ዝወሰነ ኣፍሊጡ። እዚ ምኽፋት ናይ ማእከላይ ደረጃ ንኹሎም ማሕበረሰብ ጽሙማን፣ ብፍላይ ነቶም ወለዲ ኣብ ሓምሻይ ክፍሊ ደቆም በጺሖም ዘቋርጹ ዝነበሩ፣ እዚ ዜና እዚ ንሶም ምስ ሰምዕዎ ኣብኦም ዝተፈጥረ ባህታን ሓጎስን መግለጺ ኣይነበሮን። ከም ውጽኢቱ ከኣ ካብ ዝተፈላለየ ኩርናዕ ናይ ኤርትራ ካብ ጫፍ ናብ ጫፍ እቲ ሓበሬታ ሓንሳብ ምስ ተዘርግሐ፣ ኩሎም ወለዲ ወይ ተምሃሮ ደቆም ሒዞም ኣብዚ መጺኦም። እታ ኣሕዳሪት ቤት ትምህርቲ ካብ መላእ ሃገር ንዝመጹ ተምሃሮ ተቐቢላ ከም እተምህር ዝሓበረ መምህር ተስፋብርሃን፣ ኪነይቲ እትህቦ ኣካዳሚያዊ ትምህርቲ ናብ ሓምሻይ ክፍሊ ንዝሓለፉ ናይ ስፌትን ማእለማን ሞያዊ ትምህርቲ ብምሃብ ኣብ ማሕበራዊ ህይወቶም ንምሕጋዞም ክትጽዕር ምጽናሓ ብምጥቃስ፣ ካብዚ ዓመት ጀሚራ ግን ናይ ሓምሻይ፣ ሻድሻይን ሻብዓይን ክፍሊ ከተምህር ጀሚራ ከም ዘላ ሓቢሮም። ኣካዳሚ ዘጠቓለለ ናይ ሞያ ትምህርቲ ናይ ማእለማን ናይ ስፌትን ደረጃ ትምህርቱ ካብ ቀዳማይ ክፍሊ ክሳብ ሓምሻይ ክፍሊ ጥራሕ እዩ ተወሲኑ ነይሩ። ክሳብ ሓምሻይ ክፍሊ ዝበጽሑ ተምሃሮ ናይ ሻድሻይ ክፍሊ ዕድል ናይ ምቕጻል ሕጽረታት ስለ ዝነበረ፣ እዚ ቤት ትምህርቲ ንኸምኡ ከዓ የእንግድ ስለ ዘይነበረ፣ ዝበዝሑ ተምሃሮ ኣብቲ ናይ ማእከላይ ደረጃ ከይቀጸሉ፣ እተን ናይ ሞያ ትምህርቲ ኣብ ሓምሻይ ክፍሊ ንዐን ወሲዶም ይፋነዉ እዮም ነይሮም ማለት እዩ። ንጽሙማን ወገናት ተባሂሉ ዝተዳለወ ካሪክለም ዘይምህላዉ እቲ ዝዓበየ ብድሆ ምዃኑ ጠቒሱ ድማ፣ ነቲ ተጽዕኖ ብምኩራት ናይ ቋንቋ ምልክት መምሃራን ንምፍዃሱ ይስራሕ ከም ዘሎ ገሊጾም። ንጽሙማን ማሕበረሰብ ተባሂሉ ካሪክለም ኣይተዳለወን። ብምንታይ ዝኸይድ ዘሎ እቲ ምምሃር ምስትምሃርን በቲ ናይ ኩሎም ናይ ጥዑያት ማሕበረሰብ ወይ ዝዛረቡ ማሕበረሰብ ዝተዳለወ ካሪክለም ብኡ ስለ ዝኾነ፣ ብቋንቋ ምልክት እንዳምሃርካ ንዕኦም ዝምጥን ካሪክለም ክህሉ እቲ ኣገዳሲ እዩ። ክስራሓሉ ከዓ ዘለዎ እዩ። እዚ ክሳብ ዘይተገብረ ግን ንዕኡ ከመይ ጌርካ ኢኻ በቲ ንሶም ዝርድኦ ቋንቋ ተምጽኦ ዓቢ ጻዕሪ ዝሓትት እዩ። ኣብ ቤት ትምህርቲ ጽሙማን ከረን ሓላፊ ስነ ምምህርናዊ ኣገልግሎት መምህር ዮናስ ሙሳ ብግዲኡ፣ ጽሙማን ብዝቐለለ ንምርድኦምን ንምክትታሎምን ንኽጥዕም ተባሂሉ ነፍሲ ወከፍ ክፍሊ ካብ 12 ክሳብ 15 ተምሃሮ ከም ትሕዝ ብምሕባር፣ ናብ ማእከላይ ደረጃ ክብ ንምባላ ሚኒስትሪ ትምህርቲ ዝወሰዶ ውሳኔ ከም ዜጋታት ትምህርቶም ንኽቕጽሉ ባብ ዘርሑ ምዃኑ ኣረዲኦም። እቲ ዝግባእ ትምህርቲ ምእንቲ ከተመሓላልፈሎም ንኹሎም፣ ከምቲ ዝረኣናዮ እቲ ክላስ ከምዚ ናይ ዲስከሽን ወይ ናይ ምዝርራብ ባይታ ዝፈጥር ኮይኑ ክብብ ኢሎም እዮም ዝመሃሩ። ካብ ሻድሻይ ክፍሊ ንኔው እቲ ናይ ትምህርቲ ዕድል ይረኽብዎ ኣይነበሩን ማለት እዩ። ኣብ ዓዶም ይኸዱ፣ ኣብ ዓዶም ከይዶም ከዓ መፅናዕቲ ኣብ ዝተገብረሉ ዳርጋ መብዛሕትኦም ነቲ ዕድል ናይ ትምህርቲ ይቕፅልዎ ኣይነበሩን ማለት እዩ። እዚ ከዓ እንታይ እዩ? ምስ ዝሰምዑ ሕብረተሰብ ተጠርኒፎም ስለ ዝመሃሩ፣ እሞ ከዓ በብውልቆም ኣብ ዝተፈላለየ ዓዲ ስለ ዝነብሩ፣ ፋሕ ስለ ዝብሉ፣ ከምቲ ዝግባእ ትምህርቶም ተኸታቲሎም ንክመሃሩ የሸግሮም እዩ ማለት እዩ። ቤት ትምህርቲ ጽሙማን ከረን ሎም ዓመት 126 ናይ መባእታ፣ 20 ድማ ናይ ማእከላይ ደረጃ ብጠቕላላ 146 ተምሃሮ ኣገልግሎት ትህብ ከም ዘላ ሰነዳታ የነጽር። ኣብ ስልከ ንኡስ ዞባ ፎሮ እትርከብ መደበር ጥዕና ኣብ ምብራኽ ጥዕናዊ ንቕሓትን ነበርትን ምክልኻል ሕማማትን ዓብዪ ኣስተዋጽኦ ትገብር ኣላ። ሓላፊ እታ መደበር ጥዕና ተሓጋጋዚ ነርስ ኢብራሂም ኣሕመድ ንኤሪና ኣብ ዝሃቦ ሓበሬታ፣ እዛ ንነበርቲ ምምሕዳራት ከባቢ ኩምሁለን ገደም ለሓዜንን ኣገልግሎት እትህብ መደበር ብቐንዱ ኣብ ክንክን ጥዕና ኣደን ዕሸላትን መደባት ክታበትን ኣተኲራ ከም እትነጥፍ ብምሕባር፣ ኣብ 2022 ሸፈነ ክታበት ብ13 ሚእታዊት ከም ዝዓበየ ኣረዲኡ። ብዘይካዚ ክንክን ቅድሚ ሕርሲ ብ24 ሚእታዊት፣ ኣብ ትካል ጥዕና ናይ ዝገላገላ ነፍሰ ጾራት ቁጽሪ ድማ ብ21 ሚእታዊት ከም ዝወሰኸ ዝገለጸ ተሓጋጋዚ ነርስ ኢብራሂም፣ ተጀሚሩ ዘሎ ህንጻ መጸበዪ ነፍሰ ጾራት ኣብዚ መዳይ እዚ ሓጋዚ ስለ ዝኾነ ብቕልጡፍ ዝዛዘመሉ ባይታ ክፍጠር ኣዘኻኺሩ። ኩለን ዓድታት ምምሕዳራት ከባቢ ኩምሁለን ገደም ለሓዜንን ተጠቀምቲ ኮም ዝመርሖ መደባት ከባብያዊ ጽሬት ክኾና ዝተኻየደ ጻዕሪ እውን ውጽኢታዊ ከም ዝነበረ ኣነጺሩ። ተሓጋጋዚ ነርስ ኢብራሂም ኣብ መወዳእታ፣ ኣብ ጥዕና ጠቀስ ጎስጓሳትን ኣስተምህሮታትን ተሳትፎ ህዝቢ ብሓፈሻ ናይ ኣመሓደርቲ ከባቢ ድማ ብፍላይ ክዓዝዝ ተላብዩ። ስልከ ካብ ባጽዕ ኣስታት 25 ኪሎ ሜትር ንሸነኽ ደቡብ ርሒቓ ትርከብ። ኣብ ንኡስ ዞባ ሰንዓፈ ንቕሓት ሕብረተሰብ ኣብ ገበናውን ሲቪላውን ሕግታት ክብ ብምባል ተርእዮ ገበናትን በደላትን ንምንካይ ዝዓለመ ኣስተምህሮታት ንህዝብን ተምሃሮን ተዋሂቡ። ኣብቲ ብደረጃ ምምሕዳራት ከባብን ኣብያተ ትምህርትን ዝተዋህበ ኣስተምህሮታት፣ ኣዛዚ መደበር ፖሊስ ንኡስ ዞባ ሰንዓፈ ካፕተን ተኸስተ ተኽለ፣ ፖሊስ ብዘይ ንቑሕ ተሳትፎ ህዝብን መንእሰያትን ኣብ ተልእኾኡ ኣድማዒ ክኸውን ስለ ዘይክእል፣ ተሳትፎኦም ከዕዝዙ ኣዘኻኺሩ። ብጽቡቕ ስነ ምግባር ዝልለ ዜጋ መሰረቱ ካብ ስድራ ቤት እዩ ዝበለ ካፕተን ተኸስተ፣ እዚ ሰናይ ተግባር ንምዕቃብን ሓሓሊፎም ዝኽሰቱ በከልቲ ተርእዮታት ብኣጋ ንምውጋድን ሕብረተሰብ ብሓፈሻ፣ ስድራ ቤታት ድማ ብፍላይ ዕቱባት ክኾኑ ተላብዩ። ከባቢኻ ብጥብቂ ምክትታልን ውላድካ ብግቡእ ምምልማልን ኣብ ምክልኻል ገበናትን በደላትን ኣገዳሲ ምዃኑ ጠቒሱ ድማ፣ ናብ ፖሊስ ኣብ ግዜኡ ዝበጽሕ ሓበሬታ ኣብ ምግታእ ሳዕቤናት ዓቢ ኣስተዋጽኦ ከም ዘለዎ ኣገንዚቡ። ኣመሓደርቲ ናይተን ምምሕዳራት ከባቢ ብወገኖም፣ ሰላምን ርግኣትን ሕብረተሰብ ብፖሊስ ጥራይ ክወሓስ ስለ ዘይከኣል፣ ህዝቢ ኣብ ዕለታዊ ንጥፈታቱ ጥንቃቐ ከዘውትርን ገበን ኣብ ዝፍጸመሉ እዋን ንፖሊስ ቅልጡፍ ሓበሬታ ክህብን ተላብዮም። ተሳተፍቲ ድማ፣ ፖሊስ ብህዝቢ ንዝመጸ ሓበሬታ ብተገዳስነት ክከታተልዎን ቅልጡፍ ግብረ መልሲ ክህቡን፣ ሕጊ ጠቀስ ኣስተምህሮታት ድማ ቀጻልነት ክህልዎ ዝብል ርእይቶታት ኣቕሪቦም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ብጉዳይ ደሴት ታይዋን ኣንጻር ሃገሩ ዝቐርብ ዘሎ ክስታት ካብ ክውንነት ሓቅን ዝረሓቐ እዩ ክብል መንግስቲ ቻይና ገሊጹ። ሚኒስተር ጉዳያት ወጻኢ ቻይና ኪን ጋንግ ሎሚ 21 ሚያዝያ ኣብ ዘስምዖ መደረ፣ ክልቲኡ ሸነኽ ወሽመጥ ታይዋን ሉዓላዊ ኣካል ሃገሩ ምዃኑ ብምዝኽኻር፣ ሉዓላውነትን ጸጥታን ናይ ምርግጋጽ ድማ ሕጋውን ባህርያውን መሰል ሃገሩ ከም ዝኾነ ኣስሚሩሉ። ሚኒስተር ኪን ኣስዒቡ፣ ቻይና ሰላምን ርግኣትን ወሽመጥ ታይዋን ትዘርግ ኣላ ዝብል ዘመተ ውጽኢቱ ሓደገኛ ምዃኑ ኣጠንቂቑ። ደሴት ታይዋን ንምንጻል ዝካየድ ጎስጓስን ዘመተን ከብቅዕ፣ ኣብ ምርግጋጽ ሰላምን ርግኣትን ወሽመጥ ታይዋን መሰረታዊ ምዃኑ ድማ ኣነጺሩ። ቻይና ኣብ ወሰናስን ደሴት ታይዋንን ወሽመጥ ታይዋንን እተካይዶ ወታደራዊ ልምምድ ኣብዚ ዓመት እዚ ኣሐይላቶ ከም ዘላ እዩ ዝግለጽ። ኣሜሪካን መሻርኽታ ሃገራት ምዕራብን ቁጠባዊ ገስጋስ ሃገሩ ንምዕንቃጽ ኣብ ከበባ ንምእታው ዝገብርኦ ዘለዋ ምንቅስቓስ ተሪር መልሰ ግብሪ ከም ዝወሃቦ እዩ መንግስቲ ቻይና ብተደጋጋሚ ዘጠንቅቕ ዘሎ። ኣብ ደቡባዊ ምዕራብ ማሊ ምስ ዳዕሽ ምትእስሳር ዘለዎም ሽበራውያን ብዘካየድዎ ናይ ድብያ መጥቃዕቲ ሓለቓ ስታፍ ቤት ጽሕፈት ፕሬዚደንት ዝርከብዎም ኣርባዕተ ሰብ መዚ ከም እተቐትሉ ንመግለጺ መንግስቲ ማሊ ብምጥቃስ ማዕከናት ዜና ትማሊ 20 ሚያዝያ ኣቃሊሐን። እቲ መጥቃዕቲ ዝተፈጸመሉ ዕለት ዘይጠቐሰ መንግስቲ ማሊ ናብቲ ከባቢ ተወሰኽቲ ኣባላት ሰራዊት ከዋፍር ምዃኑ ኣፍሊጡ ኣሎ። ሽበራዊ ጉጅለ ዳዕሽ ኣብ ዝሓለፈ ቀረባ መዓልታት ምስ ማሊ ኣብ ዝደወ ከባቢታት ቡርኪና ፋሶ ብዘካየዶ መጥቃዕቲ ልዕሊ 50 ሰባት ከም እተቐትሉ ይዝከር። ኣብ ዞባ ምዕራብ ኣፍሪቃ ብሓፈሻ ማሊን ቡርኪና ፋሶን ድማ ብፍላይ ግዳማዊ ወታደራዊ ምትእትታው ንምጭጫሕ ሽበራውያን ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይገልጹ። ንሳዕቤናቱ ዝተገንዘባ ክልቲኤን ሃገራት ኣብ መሬተን ሰፊሩ ዝጸንሐ ሰራዊት ፈረንሳ ክወጽእ ብምእዛዝ ሽበራ ንምቅላስ ሓበራዊ ወታደራዊ ሓይሊ ከቖማ ከም እተሰማምዓ ይፍለጥ። ሃገራዊ ባይቶ ኪባ ትማሊ 20 ሚያዝያ ኣብ ዝወዓሎ መጋባእያ ፕሬዚደንት ሚጉዌል ዲያዝ ካነ ንዝመጽእ 5 ዓመታት ንካልኣይ እብረ ፕሬዚደንት ኮይኑ ከገልግል ብዓብላሊ ድምጺ መሪጽዎ። ፕሬዚደንት ዲያዝ ካነ ካብ 462 ድምጺ 459 ብምርካብ እዩ ንካልኣይ ተኸታታሊ እብረ ንሃገሩ ክመርሕ ተመሪጹ ዘሎ። ወዲ 62 ዓመት ፕሬዚደንት ዲያዝ ካነ ኣብ 2018 እዩ ንፕሬዚደንት ራኡል ካስትሮ ተኪኡ መሪሕነት ሃገር ተረኪቡ። ፕሬዚደንት ዲያዝ ካነ ንልዕሊ 60 ዓመታት ብዝቐጸለ እገዳታት ኣሜሪካ ብኸቢድ ብኣሉታ ተጸልዩ ዝርከብ ቁጠባ ኣብ ምምሕያሽ ከምኡውን ሳዕቤናት ለበዳ ኮቪድ-19 ንምፍዋስ ብዝወሰዱ ዕዉት ስጉምትታት ልዑል ደገፍን ተቐባልነትን ከም ዝረኸበ እዩ ዝሕበር። ሃገራት ምዕራብ ብምስምስ ኲናት ዩክሬን ኣብ ልዕሊ ሩስያ ዘጽንዕኦ በይናዊ እገዳታት፣ እታ ሃገር ካብ ሰደድ ፍርያት ነዳድን ውጽኢቱን ንእትረኽቦ ኣታዊታት ከም ዘይዓግቶ ተቓሊሑ። እዚ ዝተገልጸ፣ ኣብ ዝሓለፈ ወርሒ መጋቢት ዝተመዝገበ መጠን ሰደድ ነዳድን ውጽኢቱን ኣብ ዝሓለፈ 3 ዓመታት እቲ ዝለዓለ ምንባሩ፣ ኣህጉራዊ ወኪል ጸዓት ብ19 ሚያዝያ ኣብ ዘውጽኦ ጸብጻብ ድሕሪ ምሕባሩ እዩ። ኣብ ዝሓለፈ ወርሒ መጋቢት፣ መጠን ሰደድ ዘይተጻረየ ነዳዲ ሩስያ ብልዕሊ 100,000 በርሚል ንመዓልቲ ብምውሳኽ፣ ናብ 5 ሚልዮን በርሚል ከም ዝደየበ ዝጠቐሱ እቲ ጸብጻብ፣ ህንዲ ዝለዓለት ዕዳጋ ሰደድ ዘይተጻረየ ነዳዲ ሩስያ ምዃና ኣረዲኡ። ሩስያ ካብ ሰደድ ዘይተጻረየ ነዳዲ እትረኽቦ ኣታዊታት፣ ብሰንኪ በይናዊ እገዳታትን ማሕንቖታትን ሃገራት ምዕራብ ብኸፊል ጎዲሉ እኳ እንተሎ፣ ኣብ ሰደድ ውጽኢት ነዳዲ እትረኽቦ ኣታዊታት ግን ናብቲ ቅድሚ ተርእዮ ለበዳ ኮቪድ-19 ዝነበሮ መጠን ክብ ከም ዝበለ ተሓቢሩ። ሩስያ እትገብሮ ሰደድ ውጽኢት ነዳዲ ናብ 450,000 በርሚል ንመዓልቲ ክብ ከም ዝበለ ኣህጉራዊ ወኪል ጸዓት ኣነጺሩ ኣሎ። ሰራሕተኛታት ኣገልግሎት መጓዓዝያ ኣየር ጀርመን ብ20 ሚያዝያ ብዘካየድዎ ስራሕ ናይ ምቁራጽ ኣድማ፣ እቲ ጽላት ተሰናኺሉ ከም ዝወዓለ ተቓሊሑ። በዚ ሰራሕተኛታት መዓርፎ ነፈርቲ ከተማ ዱዘልዶርፍ፣ ሃምበርገርን ከለንን ዝወደብዎ ኣድማ፣ ልዕሊ 100,000 ተጓዓዝቲ ከም እተጸልዉ ተገሊጹ። ብዘይካዚ፣ ሎሚ 21 ሚያዝያ እውን ሰራሕተኛታት መጓዓዝያ ባቡር ምድሪ ተመሳሳሊ ስጉምቲ ከም ዝወስዱ ሓቢሮም ብምህላዎም፣ ኣብ ሰፊሕ ክፋል እታ ሃገር ምስንኻል ኣገልግሎት መጓዓዝያ ከየጋጥም ሰብ መዚ እታ ሃገር ስግኣቶም ገሊጾም ኣለዉ። እቶም ሰራሕተኛታት ናይ 12 ሚእታዊት ወሰኽ ደሞዝ እኳ እንተጠለቡ፣ መንግስታዊ ትካል መጓዓዝያ ባቡር ምድሪ ጀርመን ግን ካብ 5 ሚእታዊት ንላዕሊ ወሰኽ ከም ዘይገብር እዩ ኣፍሊጡ ዘሎ። ኣብ መንጎ ማሕበራት ሰራሕተኛታት ጽላት መጓዓዝያን ነቲ ጽላት ዘመሓድራ መንግስታውያን ትካላትን ዝግበር ዝርርብ ዝመጽእ ሰሙን ክቕጽል ምዃኑ እኳ ይግለጽ እንተሎ፣ ኣብ ስምምዕ ክብጻሕ ዘሎ ተኽእሎ ግን ትሑት ምዃኑ እዩ ዝሕበር። ኣብ ኤውሮጳ ዝዓበየ ቁጠባ ኣብ እትውንን ጀርመን ዝምዝገብ ዘሎ ናህሪ ቁጠባዊ ዝቕባብን ዋጋታት መሰረታዊ ጠለባት ህይወትን፣ ሰራሕተኛታት ዝተፈላለየ ጽላታት ምስቲ ናህሪ ዝሳነ ወሰኽ ደሞዝ ክግበረሎም ጠለብ የቕርቡ ከም ዘለዉ እዩ ዝጥቀስ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ዒድ ኣልፈጥር ኣልሙባረክ ኣብ መላእ ሃገር ብልዑል ድምቀት ተባዒሉ። ኣብ ንኡስ ዞባ ገላ ነፍሒ ኣብ ተራ ትሕተ ቅርጺ ኣብ መስርሕ ምምሃርን ምስትምሃርን ዘተየ ርክብ ተኻይዱ። ኣብ ስልከ ንኡስ ዞባ ፎሮ እትርከብ መደበር ጥዕና ኣብ ምክልኻል ሕማማት ዓቢ ኣስተዋጽኦ ትገብር ኣላ። ብጉዳይ ደሴት ታይዋን ኣንጻር ሃገሩ ዝቐርብ ዘሎ ክስታት ካብ ክውንነትን ሓቅን ዝረሓቐ እዩ ክብል መንግስቲ ቻይና ገሊጹ። ኣብ ማሊ ሽበራውያን ብዘካየድዎ ናይ ድብያ መጥቃዕቲ ሓለቓ ስታፍ ቤት ጽሕፈት ፕሬዚደንት ተቐቲሉ። ፕሬዚደንት ኪዩባ ሚጉዌል ዲያዝ ካኔል ንዝመጽእ 5 ዓመታት ፕሬዚደንት ኮይኑ ከገልግል ብባይቶ እታ ሃገር ተመሪጹ። ናይዚ ሰዓት ዜና ኣብዚ ይዛዘም። ደጊምና ርሑስ ዒድ ኣልፈጥር ኣልሙባረክ እንዳበልና ብሩኽ መዓልቲ።